ብመንፈስ ቅዱስካ ተመሪሕና ክንጾሞ ክንጽልዮ እሞ እግዚኣብሔር ኣምላኽና ካባኻ ድማ በረኸት ኣብ ምድሪ ኣብ ሰማይ ድማ ህይወት እንረኽበሉ ግበረልና። እዚ ጾም እዚ ኩሉ ኩነታትና ዝቕይር፣ ዘጸብቕ፣ ዘቕንዕ ግበረልና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ከይትፍለየና ድማ ንምዕቆበካ። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ናእሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ዘለዉ ደሓን ምለሰልና። ኣብዛ ሰዓት እዚኣ ኣብ ሕማም፣ ኣብ ስቓይ፣ ኣብ እህህታ ዘለዉ ኣለዉ፣ ፈውሲ ምሕረትካ ልኣኸሎም። ስባሮም ጸግን፣ ስቓዮም ኣቕልል፣ ቁስሎም ኣቐምርር። ኣብ ሓዘን ዘለዉ ሓዘኖም ደብስ፣ ንዝዓረፉ መንግስትኻ ኣውርሶም። ጠምዮም ጸሚኦም ዘለዉ ንስኣልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን አእሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጐይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገርን ዝገበረልና ይቕረ በሃሊ እግዚኣብሔር ኣቦን ጐይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንጹሕ እግዚኣብሔር ኣምላኽና ንልምኖ ኣለና። ኦ ጐይታና እግዚኣብሔር ኩሉ እትሕዝ ኣቦን ጐይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጐይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ ጸሎት መዝሙር 51። ወኣምላክ ከም ሳህልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ክትርከብ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባይ ኣብለካኒ፣ እንተዘይኮነስ መቕረብኩልካ ነረ። ንመስዋእቲ ምራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ ሽም መስዋእቲ ጽድቂ ብዝሓር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሖ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። መዝሙር 130። ወእግዚኣብሔር ካብ ዓሙቕ ናባኻ ኣእወኹ፣ ጎይታ ድምፀይ ስማዕ። ኣእዛንካ ናብ ድምፂ ምህላይ የቕልባ። ወእግዚኣብሔር ኣበሳ እንተተቋጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ጽበላ፣ ብቓሉ እውን ተስፋ ገብር ኣለኹ። ሓለፋቶም ወጋሕታ ጽበዩ ሓለውቲ፣ ወሓለፋቶም ወጋሕታ ጽበዩ ሓለውቲ። ነፍሰይ ንእግዚኣብሔር ትጽበየላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ትጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣየመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር፣ ብእግዚኣብሔር፣ ኦኬ፣ ኣብነት እዩ። ብእግዚኣብሔር። ኦኬ፣ ድንኳን። ኣቲ ልብሰ ላዕሊ ዲና፣ ብእግዚኣብሔር። ብእግዚኣብሔር ተስፋ ግበር። ብእግዚኣብሔር ተስፋ እገብር። ሃሌሉያ። ኣሜን። ሃሌሉያ። ቀጽላ። ንመምህር ሳራ ሃብያ፣ ሳራ ሃብያ ክሳይ። መዝሙር 100። ሃሎ። 132 መዝሙር። ወእግዚኣብሔር ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድኳነይ ቤተይ ኣይኣቱን፣ ኣብ መንጸፊ ዓራተይ እውን ኣይድይብን። ንዒንተይ ድቃስ ንኸበሮ ኣዒንተይ ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ዝተማባጽዐ ዘከረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብና። ናይ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔረይ ንስኻ ቦታ ሓይለይ ተንስእ፣ ናብ ቦታ ዕረፍተይ ንዓ። ካህናትካ ብጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ከርስኻ ካብ ዝፋንካ ከቐምጦ እየ። ውሉድካ ኪዳነይ ነቲ ዝምህሮ ምስክራተይ እንተሓለዉ፣ ውሉዶም ድማኒ ካብ ዝፋን ንሓዋሩ ክቕመጡ እዮም ኢሉ ብሓቂ መሓለ። ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን ባህጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ ንኣብዚኣ ክነብር እየ። ሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ። ንኻህናታ ድማ ምድሓን ከልብሶም እየ። ቅዱስ ከኣኒ፣ ንቅዱሳኑ ከኣ ብሓጎስ እልል ክብሉ እዮም። ኣብ ቀርኒ ዳዊት ክበቁል እዩ። ንቕቡአይ ከኣ መብራህቲ ኣዳለኹ። ንጸላእተይ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይን ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 130። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቅደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርክካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና። ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ እቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ስቓያትና እውን ሓደ መዝሙር ጽዮን ዘምሩልና እናበሉ ክንህጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? የሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንየሩሳሌም ከኣ ሃለፎ ኩሉ ሓጎሰይ እንተ ዘይገይረያስ መልሓሰይ ኣብ ትንሃገይ ትጣበቕ። ዎ እግዚኣብሔር ነቶም ኣፍርሱ፣ ክሳብ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ህነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዘጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you. I will worship towards your holy temple and give thanks to your name on account of your mercy and your truth, for you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on my behalf your mercy. O Lord, endures forever. Do not overlook the words of your hands. Hallelujah. ኣሜን። ሃሌሉያ። O Lord, I have cried to you. You hear me. Attend the voice of my supplication. When I cry to you, let my prayers be set forth before your incense and the lifting up of my hands and sanctified. O Lord, set a watch on my mouth and a strong door for my lips. Do not incline my heart words of evil to employ excuse for sentiment word with crude words. O Lord, it's not working. Oh yeah. My heart towards evil to employ excuse for sins with men who work iniquity, and I shall not agree with their choice. The righteous shall chasten me with mercy, and reprove me, but do not let the oil of the censer anoint my head, for yet my prayers also is in the pleasure. pleasures. Their mighty ones have been swallowed up near their rock. Thou shalt hear my word from there. They are delightful as a lump of earth. They are broken upon the ground. Their bones have been scattered ahead. For my eyes are to you, O Lord, O Lord, I have hoped in you. Do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I'm alone unite until iniquity passes by. ኣሜን። ሃሌሉያ። ኣሜን። ሃሌሉያ። ሃሌሉያ። With my voice to the Lord I cried, with my voice to the Lord I made supplication. I will pour out before him my supplication, my affliction, and I will pour out before him when my spirit was fainting within me, and you knew my paths. In the way which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me, and there was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may give thanks to your name, O Lord. The righteous wait for me until you reward me. Hallelujah. ኣሜን። ሃሌሉያ። Praise the Lord. Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes, nor in the children of men, in whom there is no salvation. Their spirit shall go forth, and they shall return to their earth. In that day all their thoughts shall perish. Blessed is he those whose helper is the Lord, is the God of Jacob, whose hope is in the Lord his God, who made heaven and earth, the sea, and all things in them, who keeps the truth forever and executes judgment for the oppressed, and who gives food to the hungry. The Lord loves the lamb. The Lord sets up the broken down. The Lord gives wisdom to the blind. The Lord loves the righteous. The Lord preserves the stranger, takes up the orphans and the widows, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Hallelujah. Hallelujah. Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow with wool. He shatters the mist with ashes. He casts out his ices with morsels. He who will be able to stand before his frost, he will send out his word and melt them. His wind will blow, and the waters shall flow. He declares his word to Jacob, his ordinances and judgment to Israel. He has not done so with every nation. He has ever revealed to them his judgments. Hallelujah. ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምስሃው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጽግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከል ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይሁብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መዝሙር 148። ሃሌ ሉያ። እግዚኣብሔር ካብ ሰማያት ኣመስግንዎ፣ ካብ ኣብ ኣርያም ኣመስግንዎ፣ ኩልኻትኩም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ ንዘለኣለም ዓለም። ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ኣተስልጥ ህቦብላን፣ ኣቱም ኣኽራንን ኮራቢትን። ኮራቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ "ኦ ጐይታይ፣ እቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል።" ምስጋና ንእግዚኣብሔር ኣምላኽና ይኹን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። Behold, I am about to stand before the just judge, terrified and trembling because of my many sins. For a life spent in pleasures deserves condemnation. But repent, O my soul, so long as you dwell on this earth. For inside the grave, long as you dwell on this earth. For inside the grave, dust does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, "God, have mercy on me and save me." If life were everlasting and this world ever existing, you would have an excuse on my soul. But if your wicked deeds and ugly evils were exposed before the just judge, what answers would I give you while you are lying on the bed of sins, negligent in disciplining the flesh? O Christ our God. Before your awesome seat of judgment, I am terrified. And before your council of judgment, I submit, and from the light of your divine radiance, I tremble. I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. O pure Virgin, overshadow your servant with your instant help, and keep the waves of evil thoughts away from me. Raise up my aligned soul for prayer and vigil, for it has gone into a deep sleep. For you are an able, compassionate, and helpful mother, the bearer of the fountain of life, my King and God, Jesus Christ, my hope. Graciously, O God, our Lord, keep us this night without sin. Blessed are you, O Lord, God of fathers, and exceedingly blessed, and your holy name is full of glory forever. Amen. Let your mercies be upon us, O Lord, even as we rely on you. For the eyes of all hope is all hope in you, for you give them their food in due season. Hear us, O God, our Savior, the hope of regions of the whole earth. And you, O Lord, keep us and deliver us from this generation and forever. Amen. Blessed are you, O Lord. Teach me your justice. Blessed are you, O Lord. Make me understand your rights. Blessed are you, O Lord. Enlighten me in your righteousness. Lord, your mercy is forever. Do not reject the works of your hands, for you, O Lord, have become my refuge from generation to generation. I asked the Lord and said, Have mercy on me and save my soul, for I have sinned against you. Lord, I take refuge in you. So save me and teach me to carry out your will. For you are my God, and with you is the fountain of light. And through your light we see the light. ውዳሴ ስሉስ ቅዱስ። Holy, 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 Lord of Sabaoth, heaven and earth are full of your glory and honor. Have mercy on us. O God the Father, the Pantocrator, O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. Amen. Hallelujah. ሕለፋ፣ ሕለፋ፣ ሕለፋ። ልዕሊያ፣ ልዕሊያ። One, no, no. Go back. ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ መሓረና፣ ኦ ካብ ሓጢኣት ንጹህ ኮንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንሕና ንዝበደሉና በደሎም ከም ዝሓደግናሎም ዘለና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ብኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ኣዘክርልና። We exalt you, the mother of the true light. We glorify you, O Saint of Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of righteous, the firmness of the churches, and the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless us. Amen. ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ዋሕድ እውን ንኣምን፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሎን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታና፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ሕደገልና፣ ካብ ክፉእ ኣድሕነና እምበር ካብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጽላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪን ውዳሴን ግርማን ዘሎካ፣ ማዕሬኻ መሕወይም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ፣ ሕጂ ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ምርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕልናኺ ድንግል ኢኺ፣ ሕሊናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ሓጎስናን ህይወትካ ሕያውነትካን ይገለጽ። ኦ ጎይታ፣ ካብ ኩሉ እኩይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ነቲ ዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ። እስመ መሐሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንኣይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ርህራሄ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ። ወዘልፈኒ ወለዓለመ ዓለም ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስቕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነብስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጥፍአትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኰርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎበከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰሶከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ይባርኩከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘኣስተዩከ ቢራ ዘምስላ ሞት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ኦ ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንወድስ ዕበየ ተአምሪሃ ብዙኅ ለመጸባብት ንጉሥ ለትነብሩ ተንሥኡ ወለተረምሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓት አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ላመ ትቤ በጽራሕከ ተማሕፀነ ምህልላነ ስማዕ አምላክ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃር። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአትነ አስተስሪ። ወአድኅነነ ወተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሳሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አምሐጽን ነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዚእየ ወአምላኪየ። አምሐጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። እግዚእ ወአምላክየ። አምሐጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዚእየ ወአምላኪየ። አምሐጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ በእግዚአብሔር ወጸልይ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወወሰድዎ በሰብዓ ነገሥት ረገጸ ምድር አንሥአ ሙታን አባ ጊዮርጊስ በሰላም ዐደወ መንግሥቶ ወረሰ። አርእየነ እግዚኦ ሣህለከ ሃሌሉ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንዘ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንዘ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ። ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለመንግሥቱ ሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ ንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ማእከለ ኩሎሙ ሕዝበ ክርስቲያን። እግዚኦ እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ወልድኪ ሣህሎ። ማርያም ሰአሊ ለነ ማርያም። ለሰዓቶ ተግባረ እደዊሁ ወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ኃጢአት ዘገበርነ በእንተ ማርያም። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጠንዮስ። እግዚኦ ቀቦ ነፍሰ ጳጳስነ መቃርዮስ። እግዚኦ ቀባ ሃገሪትነ ኤርትራ። እግዚኦ ቀባ ለዛቲ ሃገር። እግዚኦ ቀባ መካንነ ደብረ ሰላም መድኃኔ ዓለም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣሜን። ለመናና ምህላና ኩሉ ድማ ተቐበለልና። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። ነዚ ቃል እዚ ተስፋ ጌርና ኢና ንልምን፣ ንጽውዕ፣ ንምህለል ዘለና እሞ ከም ቃልካ ግበረልና። ኣሜን። ሰሚዕኻ መዓት ዘቑርር፣ ምሕረት ዘውርድ፣ ሰላምን ህድኣትን ርግኣትን ድማ ዘምጽእ ግበረልና። ሓጢኣትና ደምሲሱ መወዳእታና ጸቢቑ ድማ ገጽካ ንመርኣይ ግበረልና። እዚ ጾም እዚ እግዚኣብሔር ኣምላኽና እስኻ እትሪኦ፣ እስኻ እትቕበሎ ጾም ግበረልና። ንኹሉ ህዋሳትና ካብ ሕማቕ ነገር ኣጺምካ ብመንፈስ ዓብዩ ናብ ሰማይ ዘጠምተና ጾምን ጸሎትን ሱባኤን ግበረልና። መገዲ ንስሓ ትሕጁ ናብ ቅዱስ ስጋኻን ክቡር ደምካን ዘብቅዓና ጾምን ጸሎትን ሱባኤን ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ንዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኩሎም ዝወለድናዮም ባሪካ ቀዲስካ ናትካ ገርካ ኣዕብየልና። ንዓኻ ዘይከውን ድማ ኣይትሃበና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ። መሐረነ ሥሉስ ቅዱስ መሐረነ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናይ ፍቑር ወድኺ ኢየሱስ ክርስቶስ ጸልይልና ለምንልና። ሓጢኣትና ክሓድገልና። ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሳዕ ንዘለዓለም ዓለም ኣሜን። ኣሜን። ተንሥእ እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ እግዚኣብሔር ኢየሱስ ክርስቶስ ጎይታና ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩ። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ለምንት ትቴክዚ ነፍስየ ወለምንት ተሀውከኒ? እሜኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ለምንት ትቴክዚ ነፍስየ ወለምንት ተሀውከኒ? እመኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ለምንት ትቴክዚ ነፍስየ ወለምንት ተሀውከኒ? እመኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ለምንት ትቴክዚ ነፍስየ ወለምንት ተሀውከኒ? እመኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ለምንት ነፍስየ ወለምንት ተሀውክኒ? እመኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ለምንት ትቴክዚ ነፍስየ ወለምንት ተሀውክኒ? እመኒ በእግዚአብሔር ከመ እገኒ ሎቱ መድኃኔ ገጽየ አምላኪየ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። እዚ ሕጂ ዝንበብ ቃልካ ድማ ንዓና እዩ እሞ፣ ብጀካ ቃልካ ካልእ መምርሒ ከይህልወና፣ ከም ቃልካ ክንነብር፣ ከነስተንትኖ፣ ክንምርሓሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክንፈርየሉ ድማ እስኻ ሓግዘና። እዚ ቃል እዚ ፈራዲና ዘይኮነስ፣ እንታይ ደኣ ኮናኒና ዘይኮነ፣ ኣጽዳቒና ክኸውን እስኻ ሓግዘና። ከም ቃልካ ክንነብር ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣምሳናን ካብ ኩሉ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግሥተ ሰማያት። ክርስቶ ወጽድቆ ዘአወፈየኒ አወፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጊዮስ ኪልዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታና ኣምላኽና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብሪ መንግሥቱ ክብርን ምስጋናን ይግባእ ሎምን ኩሉ ሳዕን ንዘለዓለመ ዓለም ኣሜን። ወንጌል ማርቆስ ምዕራፍ 5 ካብ ፍቕዲ 25 ክሳብ 34። ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ብብዙሓት ሓኪማት ብዙሕ ተሳቐየት፣ ኩሉ ገንዘባ እውን ወድአት፣ ግናኸ ገደዳ እምበር ኣይጠቐማን። ብዛዕባ ኢየሱስ ምስ ሰምዐት፣ ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ፣ ብማእኸል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። ብኡ ብኡ ዓይኒ ደማ ነቐጸ፣ ካብ ሕማም ከም ዝሓወየት ከኣ ብነብሳ ተፈለጣ። ሽዑ ኢየሱስ ካብኡ ሓይሊ ከም ዝወጸ ብውሽጡ ተፈሊጥዎ፣ ናብቶም ህዝቢ ግልጽ ኢሉ፣ "መን እዩ ክዳነይ ዝተንከየ?" በለ። ደቀ መዛሙርቱ ድማ፣ "ህዝቢ ክደፍኣካ ትርኢ ኣሎኻ፣ ንስኻ ግና መን ተንከየኒ ትብል?" በልዎ። ነታ ከምዚ ዝገበረት ክርኢ ድማ ግልጽ በለ። እታ ሰበይቲ ኸኣ እቲ ኣብኣ ዝኾነ ነገር ፈሊጣ ነበረት እሞ፣ ፈሪሃ ራዕራዕ እናበለት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ኸኣ፣ "ጓለየ፣ እምነትኪ ኣድሓነትኪ፣ ብሰላም ኪዲ፣ ካብ ሕማምኪ እውን ጠዓዪ" በላ። እትሰምዕ እዝኒ ዘላቶ ይስማዕ። ኣሜን። ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኴንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ባርክዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኻነ ኣብ መሰረት ጥበባትን ዓቃቢ ኣልባብናን ዓይን ልብናና ዘብራህካልና ጸልማት ሕናና ኣሕሪቅካ ብናትካ ኣእምሮ ዝኽለልካና ንስኻ ኢኻ። ነቲ ንጥፋት ወፌ ናይ ጥንሰ መስቀል ወድኻ ደሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእኽት ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ እዚ ኣጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ምብጻሕን ናትካ ጥበብን ዝለኣኸ ኢኻ። ኦ ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓልን ግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራኽ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራህ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ ወወልድ ወመንፈስ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። እዚ ጾም እዚ እግዚኣብሔር ኣምላኽና ብመንፈስ የሐይሉ፣ ጎደለና ዝምልእ፣ ምርሓቕና ዘቕርብ፣ ምውዳቕና ድማ ብንስሓ ኣተንሲኡ ናብ ቅዱስ ስጋኻን ክቡር ደምካን ዘብቅዕ ጾምን ጸሎትን ሱባኤን ግበረልና። ካብ ልምዲ ኣውጺኻ ብእምነት ተመሊእና ብመንፈስካ ተመሪሕና ክንጾሞ እስኻ ርድኣና። ቅዱስ እግዚኣብሔር ኣምላኽና ዝሃብካና ዕድመ ክንጥቀመሉ፣ ናብ ንስሓ፣ ናብ ቁርባን፣ ናብቲ እትብለና ክንቀርበሉ ንስኻ ርድኣና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና። እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበል፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እዚ ኢና ንእውደኩም እኮ። እዚ ኢና ንእውደኩም። ኣምላክ። ኣሜን። ደሓን ዶ ውዒልኩም? ደሓን ዶ ኣምሲኹም? ከመይ ቀኒኹም ኩልኹም? ራይ እግዚኣብሔር ኣምላኽና ተመስገነ ይኹን። ንእሽተይ ካብዛ ሕጂ ዝተነበትልና ናይ ምሸት ናይ ሰርኪ ወንጌል ትበሃል ብቤተ ክርስቲያንና ስርዓት ናይ ኣጋ ምሸት ማለት እያ። ከንብበ እያ ደጊመ እሞ ካብኣ ሎሚ ንዓና እንታይ እዩ እቲ መልእኽቲ? ነብሲ ወከፍና ብዝተፈላለየ ሸነኹ ብዝተፈላለየ ወገኑ መልእኽቲ ክመፀና ክእል እዩ። ዝተፈላለየ ድልየት፣ ዝተፈላለየ ፀገም፣ ዝተፈላለየ ሕቶ እዩ ዘለና ኣብ ኣምላኽ። ኣምላኽ ግን በታ ሓንቲ ቃል ወንጌል ገይሩ ናይ ኩልና ሕቶ፣ ናይ ኩልና ድልየት ዝምልስ ኣምላኽ እዩ። ናይ ኩልና ጭንቀት፣ ናይ ኩልና ክብደት ጾር ዘልዕል ኣምላኽ እዩ እሞ፣ እእዛንና ከፊትና ክንሰምዕ እግዚኣብሔር ይርዳኣና። ንዓይ ንዝዛረብ ድማ እተን ቃሉ ትኽ ንትኽ ንኩልና ዝሃንጻ ከመሓላልፍ ልሳነይ ክቐብእ ኣብ ጸሎትኩም ዘክሩኒ። ትግርኛ ኩልና ንሰምዕ ኮይኑ ስማዓና ሓቀይ ደ? ትግርኛ? Do we understand ትግርኛ? All of us? Raise your hands if you don't understand ትግርኛ። Raise your hands. I'm free. Okay, I will deal with you later on. ካልኦት ከ ትግርኛ ትሰምዓ ኢኽን? ኦኬ፣ ሕራይ። ጽቡቕ። ወንጌል ማርቆስ ምዕራፍ 5 ካብ ፍቕዲ 25 ክሳብ 34 እያ። ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ብብዙሓት ሓኪማት ብዙሕ ተሳቐየት፣ ኩሉ ገንዘባ እውን ወደአት። ግናኸ ከይዳም ገደዳ እምበር ኣይጠቐማን። ብዛዕባ ኢየሱስ ምስ ሰምዐት፣ "ክዳኑ ጥራይ እንተተንከኹ ክሓዊ እየ" ኢላ ኣላ እሞ፣ ብማእኸል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። ብኡ ብኡ ዓይኒ ደማ ነቐጸ፣ ካብ ሕማም ከም ዝሓወየት ከኣ ብነብሳ ተፈለጣ። ሽዑ ኢየሱስ ካብኡ ሓይሊ ከም ዝወፀ ኣብ ውሽጡ ተፈሊጥዎ፣ ናብቶም ህዝቢ ግልጽ ኢሉ፣ "መን እዩ ክዳነይ ዝተንከየ?" በለ። ደቀ መዛሙርቱ ድማ፣ "ህዝቢ ክደፋፍኣካ ትርኢ ኣለኻ፣ ንስኻ ግና መን ተንከየኒ ትብል?" በልዎ። ነታ እዚ ዝገበረት ክርኢ ድማ ግልጽ ግልጽ በለ። እታ ሰበይቲ ኸኣ እታ ኣብኣ ዝኾነ ነገር ፈሊጣ ነበረት እሞ፣ ፈሪሃ ራዕራዕ እናበለት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ኸኣ፣ "ጓለየ፣ እምነትኪ ኣድሓነትኪ፣ ብሰላም ኪዲ፣ ካብ ሕማምኪ ጣዓይ" በላ። ክብርን ምስጋናን ንኣምላኽ ይኹን። ኣምላኽ ስለ ቃሉ ዝተመስገነ ይኹን። መን እዩ ዝተንከየኒ? ሓይሊ ካባይ ወፂኡ። መን እዩ ዝተንከየኒ? ኣብዚ ከም እንሪኦ ጸገም ናይታ ሰበይቲ ደም እዩ ዝፈሳ ነይሩ። በቲ ዓለማዊ መንገዲ ኩሉ ምኽኣል ስኢናቶ፣ ምፍዋስ ስኢኖሞ፣ ምሕዋይ ስኢኖሞ። ድሓር ግን ብዛዕባ መን ሰሚዓ? ብዛዕባ ኢየሱስ ሰሚዓ። ሕጂ እንታይ ኢላ ኣሚና? ክዳኑ ጥራይ እንተተንክየሲ ክሓዊ እየ። ሕጂ ከምታ ዝበለታ፣ ከምታ እምነታ ኸ እንታይ ገይራ? ተንከየቶ እሞ፣ እቲ ንዓመታት እናገደደ ዝመጽእ ዝነበረ ምፍሳስ ደም እንታይ ኮይኑ? ሓወየት። እግዚኣብሔር ኣምላኽ ተመስገነ ይኹን። ሕጂ እዚ ኩሉ ሰብ እናደፍኦ እንከሎ፣ ሰብ ብዙሕ ህዝቢ እዩ ዘሎ ዝስዕቦ ንክርስቶስ። ምድፋእ ዶ ይፍለጠካ? ኣብ መንጎ ቅጥቅጥ ክንብል ከለናስ ክዳነይ ዝሓዘ ከመይ ገይረ ክፈልጣ ክእል? ገና ኣብ ነብሰይ ኣይበጽሐን ዘሎ። ገና ኣብ ነብሰይ ኣይበጽሐን ዘሎ። ክዳነይ ዝሓዘንስ ከመይ ገይረ ክፈልጣ ክእል? ሕጂ እታ ዓይነይቲ ሓይሊ እያ፣ ዓይነይቲ ምትንካይ እያ ንጎይታ ተፈሊጣቶ ዘላ። እዚ ናይ ግኡዝ ክዳን ኣይኮነን ንጎይታ ተተንኪፉ ዘሎ። ኣብ ምንታይ እያ ተተንኪፉ ዘሎ? ብእምነት ካብ ሓይሊ መንፈስ ቅዱስ ካብኡ ክመጽእ እያ ተንኪፋቶ፣ ብውሽጢ እያ ተንኪፋቶ። ንሳ እውን ብኢዳ ኣይኮነን፣ በቲ ስጋዊ ኣካላታ ኣይኮነትን ተንኪፋቶ ዘላ። ብምንታይ እያ ተንኪፋቶ? ብመንፈሳዊ እምነት። ብእምነታ ጽኑዕ እምነት ጌራ ክዳኑ ጥራይ፣ ገና እኮ ከይተንክፈቶ ከላ እኮ እያ ከም ተሓዊ ረጋጊጻ። ነቲ እትልምንዎ ሲ ከም እትረኽብዎ ፈሊጥኩም ርግጽ ምዃኑ ጌርኩም ለምንዎ። እንድሕር ለሚንኩሞ ምኽንያቱ ኣለዎ። እንታይ ክንፈልጥ ግባኣና? ኣብ ኣምላኽ፣ ኣምላኽ ኩሉ ኣለዎ። ኩሉ ኣለዎ። ኩሉ እዩ ዝኽእል። ርሕሩሕ እዩ፣ ኣይጭክንን እዩ፣ ፈሊጡ እምቢ ኣይብልን እዩ። ዝጠቕመና፣ ዘሕውየና፣ ንዘድሕነና ነገር ኣምላኽና ኖ ኣይብለናን እዩ። ኖ ዝብለና ንምንታይ እዩ? ዘይጠቕመና እሞ ብእምነት ንዘይንልምኖ ነገር እንድሕር ኮይኑ ግን፣ እታ ኣፍ ደገ ኣብ መን እያ ተዓጽያ ዘላ? ኣባና እያ ተዓጽያ ዘላ። ኣብ ባዕልና ኢና ዓጺናያ ዘለና። ንሱ ግን ኩሉ ኣለዎ፣ ርህሩህ እዩ፣ ከም ዝህብ። እንታይ እዩ ዝብለና? ንስኻትኩም መን እዩ ንውላዱ ዓሳ እንተለመኖ ተመን ዝህቦ፣ ባኒ እንተለመኖ እምኒ ዝህቦ መን እዩ? ንስኻትኩም እኳ ጨካናት ከለኹምስ ንደቅኹም ክንድዚ ዝራህራህኩም ኣምላኽኩም ግዳ ክንደይ ዘይርህርሃልኩም እዩ። ሕጂ ኩሉ ከም ዘለዎ ክንፈልጥ፣ ርህሩህ ምዃኑ ክንፈልጥ፣ ኩሉ ከም ዝኽእል ድማ ንፈልጥ። እዚአን ፈሊጥና እንተ ደኣ ለሚናዮ ብእምነት ክገብር ከም ዝኽእል ከይተጠራጠርና ከም ንረኽባ ናይ ግድን እዩ። ሕጂ እዚኣ ገና ከይረኸበቶ፣ ከይሓወየት ከላ ክዳኑ ጥራይ ሰሚዓ ብዛዕባኡ ተረዲኣ እያ። ሪኹም? እምነት መጺዋ፣ ፍልጠት ኣለዋ፣ ኩሉ ከም ዝገብር። ሕጂ ስጉምቲ እያ ወሲዳ። እንታይ ገይራ? ክዳኑ ጥራይ እንተተንኪፈ ክሓዊ እየ። ርዳእና ዶ? ሕጂ ክዳኑ ምስ ተንከፈት መን እዩ ተንኪፍኒ? ሓይሉ ካብኡ ከም ዝወፀ ፈሊጡ። ኣብዚኣ ቁሩብ ፍልይ ዝበለት ኣጸሓሕፋ ርእየላ ኣለኹ ኣብዛ መጽሓፍ ቅዱስ። መን እዩ ዝተንከፈኒ ኢሉ ሓቲትዎም ንቕድም። ዋ፣ እዚ ኩሉ ሰብ ተጸቓቐጠ ከሎስ ከመይ ጌርካ ክዳነይ ዝተንከፉኒ ትብል? ኣይኮነን። እቲ ተናኸፋቲ ፍሉይ እዩ። ምኽንያቱ ካባይ እንታይ ወፂኡ? ሓይሊ። እንታይ ዝገብር ሓይሊ? ናይ ምድሓን ሓይሊ፣ ዘድሕን ሓይሊ፣ ዝምሕር ሓይሊ፣ ሕቶኣ ዝምልስ ሓይሊ ወፂኡ። እቲ መለኮታዊ ሓይሊ ንዕኡ እያ ተንኪፋቶ። ኣምላኽ ብመለኮቱ ኣብ ኩሉ እዩ ዘሎ። ኣብ ኩሉ እዩ ዘሎ። ነቶም ዝኣምኑ ኣየር ክትንክፉ ከለዉ ንኣምላኽ ተንኪፎሞ ኣለዉ። በቲ ኣምላኻዊ ባህሪ እዩ ንክርስቶስ ብኡ እያ ተንኪፋቶ። ኣብቲ ስጋዊ ባህሪ እዩ፣ ኣብቲ ክዳን ኣይኮነትን ተንኪፋ። እንታይ ደኣ? ኣብቲ ከድሕን ዝኽእል ኣምላኽ ብመለኮታዊ ሓይሉ ከድሕና ከም ዝኽእል ኣሚና ተንከፈቶ እሞ ካብ ውሽጢ ዝመፀ ሓይሊ፣ ሓይሊ ካባይ ወፂኡ ክብል ከሎ ኢና ንሰምዕ። ሓይሊ ካባይ ወፂኡ ነስተውዕለላ። ን12 ዓመት ዝኣክል ደም ዛሕዛሕ ዝብላ ዝነበረ። ስለዚ ተመሊሳ፣ እሱ ግን ቁሊሕ ኢሉ መን ምዃና ፈልጥ እዩ። ቁሊሕ ኢሉ ናበይ ትመጽእ ከረጋግጽ ድማ ናብኣ ተመሊሱ ቁሊሕ ቁሊሕ ምስ በለ እቲ ኣብኣ ዝኾነ ኩሉ እሳ ድማ ስለ ዝፈለጠት ኩነታታ ኩሉ ነገረቶ እዩ። እምነትኪ ኣድሒናትክላ። እምነትኪ ኣሕውያትክላ። ብሰላም ኪዲ ካብ ሕማምኪ እውን ጣዓይ ይበላ። ድሮ እቲ ሕማማ ጥዒሎ ካብ ሕማም ስጋን ካብ ሕማም ሓጢኣትን ተፈወሲ ክብላ ከሎ ንርኢ። እዚ እንታይ ኢና ክንገብር ዘለና ሕጂ? እንታይ እዩ ንዓይ እዚ? እዚ ሲ እንታይ እዩ ንዓይ? ኣነስ ብመንጽር እዛ ሰበይቲ እዚኣን ብመንጽር ነቲ እፈልጦ እየ፣ ሰሚዐ እየ ብዛዕባኡ ዝብል ክርስቶስ ኣበይ ኣለኹ? ኣብ ህይወትና ዛሕዛሕ ዝብል ምጥርናፍ ዝኣበየና፣ ከም ምፍሳስ ደም ዘሸግረና፣ ብገዛና፣ ብስድራና፣ ብህዝብና፣ ብቤተ ክርስቲያንና፣ ብዓድና፣ ብህዝብና ኣሎ ዶ? መሊኡ፣ መሊኡ። ከየደቀሰና ዝሓድር ዘጉህየና፣ እኳ ደኣ እናገደደ ዝኸይድ ሞትን ሓዘንን መከራን ኣሎ ዶ? መሊኡ፣ መሊኡ። እንታይ ደኣ ኣሎ ሕጂ ዝሰኣን ዘሎ? ኣምላኽ ከ እቲ ናይ መሓሪ ኣምላኽ፣ እቲ ኩሉ ክገብር ዝኽእል ኣምላኽ፣ ብእምነት ዘፈር ክዳኑ እንተተንኪፍካ፣ ኩሉ ምፍሳስ ደም፣ ኩሉ መከራ ዘርሕቕ፣ ኩሉ ሕቶ ዝምልስ፣ ኣቱም እትጽዕሩ ጸር ዝኸበደኩም ናባይ ንዑ ከዕርፈኩም ዝብል ኣምላኽ ሕጂ ኸ የለን ድዩ? ኣሎ እባ። እንታይ ደኣ ኣሎ ዝሰኣን ዘሎ? ካባይን ካባኻትኩምን ብእምነት ናብኡ ምቕራብ እዩ ዝሰኣን ዘሎ። ካባይን ካባኹምን ናብኡ ብእምነት ምቕራብ ትሰኣን ኣላ። ምኽንያቱ ከሎ ጌና ከይተንከፈቶ ከላ ብዙሕ ነገር እያ ጋሊሃ መጽያ። ርኢኹም? ይረኣየኩም ዶ? እዚ ኩሉ ሰብ ጽቕጥቅጥቅጥ እናበለ ከሎ ደም እዩ ዝፈሳ ዘሎ። ኣበየናይ ዘመን እያ ነይራ? ከምቲ ስርዓቶም ደም ዝፈሳ ዝነበረ ተገሊላ ኣብ ሓደ ገዛ ኮይና፣ ከምዚ ሕጂ ኮቪድ፣ ተወሸብ፣ ተወሸብ ዝበሃል ዘሎ ተወሺባ ኮፍ እያ ክትብል ነይርዋ። ፍንፍንቲ እያ በቲ ሕብረተሰብ። ደም እዩ ዝፈሳ ዘሎ። ኣይኮነን 12 ዓመት ዝኣክል ደም ድፈሳ ዝነበረ ስኒ ደም ናይ ኣዴታተን ተተረኣይወን ርኹሳት ተባሂለን ኣብ ምንታይ እየን ዝሕብኣ ነይረን? ኣብ ሓደ ገዛ ንበይነን ዝዕቀባ ነይረን። ብርኽሰት እዩ ዝረአ ነይሩ። ሕጂ እቲ ሕብረተሰብ ብፍንፍና የግልላ እዩ ዘሎ። ነዚ ኩሉ ግን ከይሓፈረት በቲ ጽቕጥቅጥ ሓሊፋ ነቲ ኸድሕን ዝኽእል ተንኪፋቶ። ሎሚ ሓጢኣትና የሕፊርና፣ ኩነታትና የሕፊርና፣ ንሰብ ፈሪሕና ከይብሉኒ እናበልና ምስ ሓጢኣትና ኣብ ሞት፣ ኣብ ሓጢኣት፣ ኣብ መከራ ንነብር ዘለና ክንደይ ኢና? ሰብ ከይብሉና ጥራይ፣ ሰብ ከይብሉና ካብ ሓቂ ርሒቕና፣ ሰብ ከይብሉና ካብ ንስሓ፣ ካብ ቁርባን ርሒቕና፣ ሰብ ከይብሉና ካብ ናበይና ቤተ ክርስቲያን ትኸይድ እውን ሰብ ከይብሉና ከምዚኣ እንተ ገይረ ክሓዊ እየ። ንመን? ንክርስቶስ እንተ ረኺበ እየ። ክርስቶስ ከ ኣየና እዩ? እቲ መንገድን ሓቅን ህይወትን ኣነ እየ። ነቲ ሓቂ ፍለጥዋ እሞ እታ ናብ እግዚኣብሔር ኣቦ እተብጽሕ ሓቀኛ መንገዲ ንሳ እያ፣ እሳ እያ ጥራይ ሓራ ተውፅኣኩም እዩ። ካብ ሓቂ እንተ ደኣ ርሒቕና ኣሊና ሞይትና ኣለና። ንሰብ ፈሪሕና ወይ ሰብ ከየብሉኒ ኢልና እንተ ደኣ ካብ ንስሓ፣ ካብ ቁርባን፣ ካብ ናብ ሓቀኛ መንገዲ ምምጻእ ተገሊልና ኣሊና ሞይትና ኣለና። ደም ፈሰና ኣሎ። እዚ ምፍሳስ ደም ድማ ደም እንድሕር ቀጺሉ ፈሲስካ እንታይ ኢኻ ትኸውን? እንታይ ይመጽእ ድሕሪ ደም ምፍሳስ? ሞት እያ ትመጽእ። ደም እንድሕር ወዲእኻ፣ ሰብ ደም ተወዲኡ ሞይቱ ማለት እዩ። ሕጂ ብሓጢኣት ደም ፈሰና ኣሎ። ብሓጢኣት ደም ፈሰና ኣሎ። ብሕፍረትን ብኸይብሉንን ንሰባት ብምፍራህ ልዕሊ እግዚኣብሔር ንሰባት ብምስራዕ ድማ ናብ ክርስቶስ ምምጻእ ንኣቢ ኣለና። ስለዚ ናበይ ከብጽሓና እዩ እዚ? ናብ ሞት ከብጽሓና እዩ። ኣብ ሞት ከብጽሓና እዩ። ኣምላኽና ግን እጽበየና ኣሎ። ከምዛ ሰበይቲ ሎሚ ብእምነት ሰብ ከይብሉኒ ከይበልና፣ ምስዚ ኩሉ ጽቕጥቅጥ ከሎ ሕቶና ክምልስ ይኽእል እዩ ኣምላኽ። ናይ ነፍሲ ወከፍና ምትንካፍ ኢድ ከኣ ይፈልጠን እዩ። እታ ብእምነት ትትንክፎ ነፍሲ ይፈልጣ፣ ይምልሰላ ኸኣ። ብኣካል ምስኡ እናተጓናነጹ ዝኸዱ ነይሮም። ከምቲ ናይታ ሰበይቲ ገይሮም ሕቶኦም ስለ ዘየቕረቡ ግን፣ ብእምነት ስለ ዘይመጹ ግን፣ ሕቶኦም ኣብ ግዜኡ ይተመለሰሎምን። እኳ ደኣ ገሊኦምሲ ናብ ሓጢኣት መሊሶም እዮም ዝኸዱ ነይሮም። ምኽንያቱ ንዕኡ ክቐትልዎን ክኸስዎን እዮም ምስኡ ዝተኣኻኽቡ ነይሮም። ብኽፋእ እዮም ዝእከቡ ነይሮም። ሎሚ ኣብ ቤት ኣምላኽ ብኸመይ ንመጽእ? ብእምነት ሎሚ ኣብ ቤቱ ኸይደ ንብዓተይ ከፍስስ እየ እሞ ኣምላኽ ሕቶይ ክምልሰለይ እዩ። ክንጠራጠር የብልናን። ከምዚ ዳንኤል ነቢሲ እቲ ነቲ ጣዖት ኣይሰግድን እየ ኢሉ ምስ ኣበየ ናብ እቶን ሓዊ እሳት ክድርብይዎ ኣጉሂሮም ናብ ኣናብስ ክድርብይዎ ምስ ተዳለዉ ዘድሕነካ ክርእዮ ኢልዎ እቲ ንጉስ። ኣይተጠራጠረን። ኣምላኸይ ከድሕነኒ ይኽእል እዩ ኢሉ። ረይዋ እሞ ይኽእል እዩ። እንተፈትዩሲ ከድሕነኒ ይኽእል እዩ። እንተዘይፈቒድዎ ድማ ይመውት እምበር ነዚ ጣዖት ኣይሰግደሉን እየ። ከም ዝኽእል ግን ኣይጠራጠርን እየ። ፍቓዱ ግን ዘይክኸውን ይኽእል እዩ። ምኽንያቱ እቲ ንዓና ዝሓይሽ ካባና ንላዕሊ መን እዩ ዝፈልጦ? ኣምላኽ እዩ ዝፈልጦ። ፍቓዱ እንታይ እዩ? ኣየና እዩ እቲ ንዓና ዘርብሓና? እዚ ኣምላኽ ኣይኮነን፣ እዚ ንዓኻ ዝኸውን ኢሉ ክምልሰልና ይኽእል እዩ። ብኡ ክሓልፍ ፍቓዱ እንተኾይኑ ብኡ ይሕለፍ። እንተዘይኮይኑ ግን ንጣዖት ኣይሰግድን እዩ። ምኽንያቱ እቲ ሓቂ እዚኣ እያ። ኣፍ ኣናብስ ዓጽዩ፣ ኣብ ሓዊ መልኣኹ ሰዲዱ ከየንደዶም ክወፁ ከለዉ እቶም መንእሰያት ንርኢ። ኣምላኽ ናይ ምድሓን ተኽእል ክሳብ ኣብኡ ዝኣትዉ ኸ ነቲ ሓዊ ጥፍእ ከብሎ ዶ ይከኣሎን እዩ ነይሩ? ኣይኮነን። ይከኣሎ እባ። እንታይ ደኣ ናቶም እምነት ተፈቲኑ ብሓውን በናብስን ሲ ነቶም ኣህዛብ ዝበሃሉ ኣምላኽ ዳንኤል ክብሉ ከለዉ ንሪኦም። ድሕሪ ሕጂ ነዚኦም ከምዚ ዝገበረ ቤቱ መጓሓፍ ይትኹን። እግዚኣብሔር ኣምላኽ ዝተመስገነ ይኹን። ሎሚ ንዓና እዚ የድልየና ኣሎ። ብእምነት ሲ፣ ብእምነት ክትገብር ትኽእል ኢኻ እሞ መፅእ ኣለኹ። ንብዓተይ፣ ሕቶይ፣ ብኽያተይ ተቐበለለይ። እዚአን፣ እዚአን፣ እዚአን ሕቶ ኣለዋኒ። እታ ሰበይቲ ንጹር ሕቶ እዩ ነይርዋ። እንታይ ነይርዋ ሕቶኣ? ካብቲ ብኩሎም ሓኻይም ምምላስ ዝኣበያ ምፍሳስ ደም ክትፍወስ። ሕጂ እዚኣ ድማ ንዕኡ ክዳኑ ተተንክየ ክትፍወስ እያ ኢላ። ከይኮነ ከሎ እግዚኣብሔር ኣምላኽ ሕቶና ይመልሰልና። ዝዓበየት ሎሚ ክንጽልዮ ዘድልየና ትብዓት ይሃበኒ። ነዚ ኩሉ ሕፍረታት እዚ ቀንጢጠሲ ንኣምላኸይ ኣብ ቅድሚ ኣምላኽ ብዘይ ሕፍረት ከይደ ሕቶይ ከቕርበሉ፣ ክንሳሕ፣ ክቆርብ፣ በቲ ሓቀኛ መንገዲ ክመላለስ፣ ሰብ ከይብለኒ ናብ ገደል እዩ ዘጥፍእ። ኣምላኽ ከይብለኒ ግን መንገዲ ህይወት እያ። ኣምላኽ ከይብለና እቲ ኩሉ ለይትን መዓልትን ዝርእየና ኣምላኽ፣ ኩሉ እንተናና ዝቆጻጸር ኣምላኽ ንሱ ከይብለና ደኣ ንፍራሕ እምበር፣ እቶም ሰባት ዓቕሚ ዘይብሎም ክገብሩ ዘይክእሉ ምንም ኣይገብሩናን እዮም፣ ብኦም ከይንስከፍ። ስለዚ እግዚኣብሔር ኣምላኽ ሕቶና ይመልሰልና። ብዘይ ሕፍረት ንዕኡ ኣብኡ ክንቀርብ ክገብር ከም ዝከኣሎ ኣምላኽ ፈሊጥና ሕቶና ከነቕርብ፣ ሎሚ እምነትኩም ኣድሒናትኩም፣ ካብ ሕማምኩም ተፈዊስኩም ዝብል መልሲ ክንሰምዕ እግዚኣብሔር ኣምላኽ ፍቓዱ እዩ። ሎሚ ይኹነልና። ኩሉ ግዜ ምስ ፈቐደ እዩ ኣምላኽ። If I may, little bit this in English ክነገረኩም፣ might be very important for you guys. This was a lady was bleeding for more than 12 years, but no physician could heal her. Right? And then she heard about Jesus, and then she decided, "If I touch his clothing, I will be healed." Then she touched his clothing, and she was immediately she healed. Then Jesus asked his disciples, "Who touched me?" But they were surprised. There's some multitude of people around him. And then he was talking about touching a clothing, right? If they were impacted by people, how can you feel the touch of your clothes, right? While people are just squeezing you left and right? Then he told them, "I know, I can feel that an energy was exerted from me, so that was a special touch." So what does that mean? What can we learn from, and she was healed immediately. What can we learn from this? This lady, first, she has a strong faith. She heard about Jesus, and she understands that all the physicians are unable to heal her. The only one who can heal her was Jesus Christ, right? She went against all this people, multitude of people, she touched his clothing. What does that mean? She touched by faith his divinity, healing power. The power that exerted from Jesus to heal her, that was how he felt it. God is everywhere, right? In his divinity, he feel it everywhere. That's why he felt her. Even without touching him, he can feel us. Jesus was the only one who revealed God in physical appearance, but in his divinity, he is everywhere. He is a spirit. So if we touch him by faith, he can feel us even now. Even now. That's why we are praying, right? He can feel us. So don't be ashamed to reveal your faith, to stay firm on your faith at school, at any situation. Be strong. She was not ashamed. At that time, bleeding, even the menstrual cycle, and if the mothers or ladies are in their period, they used to be isolated in one place because it was considered as unclean. But she went against all of this. She didn't care about the people around her. She had a strong faith to touch Jesus. Do not be ashamed what people might say when you pray in a cafeteria, when you eat your food. በስመ አብ ወወልድ ወመንፈስ ቅዱስ አሐዱ አምላክ። The name of the Father and the Son and the Holy Spirit. Bless my food. Period. Don't be ashamed. "Oh, she's a Christian. He's a Christian." Yes, I am a Christian. Right? Plus, say your prayer in faith. The Almighty God, the omnipotent God, God who is everywhere, the one who is capable of doing everything, right? Will answer your question. It will answer your prayer. But say it in faith, strong faith. This is what we learn from this lady. She went against all odds. She was not ashamed of bleeding. At that time, she should be isolated, but she went ahead and touched him by faith, not a physical touch. When we come to church, we have to come in strong faith. God will answer my prayer. God will answer my question. God will guide me. Remember the youth, Daniel and his friends? They were forced to worship an idol, but they said, "No, we have God that we worship him." And then they were sentenced to be thrown one time in a fire, and then the second time to a very hungry lion. But the king, Nebuchadnezzar, was threatening them, "I will see who is going to save you from this one." He didn't hesitate. Daniel said, "Yes, I believe my God can save me. There is no question about his capability." But his will might be different, right? If he will, he can save me, right? But if he doesn't will, I will not bow to this idol, but I will die. Better to die in faith in Jesus Christ, to be saved for the next life, okay? Be strong in your faith. Don't be ashamed to reveal it wherever you are. I am Christ's son, Christ's daughter. Okay, God bless you, God help you. Thank you. ቃለ ህይወት የስምዐና። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምላኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ ደሎ ንጎይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጎይታ። ኣዝዩ ዝሓልየለይ መን እዩ ጓሳይ? ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ መንገዱ ስሒተ ምስ ወደቕኩ ባይታ፣ ኣብ ክንዳይ ሓሊፉ ተበጃዊ ጎይታ። ኣነስ ረኺበ ነፍሰይ ዘዕርፈሉ፣ ብጎይታ ተዳልዩ ጎደሎ ዘይብሉ፣ ብጎይታ ተዳልዩ ጎደሎ ዘይብሉ። እሙን እዩ ጓሳይ፣ ኣዝዩ ዝሓልየለይ እሙን እዩ ጓሳይ፣ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንልቢ ዕረፍቲ ቅሳነት ነእምሮ ሕያዋይ ጓሳዩ ንህይወት ዘመቅሮ መሳገሪ ድልድል ብኢዱ ጸይሩኒ ካብ ዝወስድ ውሕጅ ሒዙ ዘስግረኒ፣ ካብ ዝወስድ ውሕጅ ሒዙ ዘስግረኒ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ሰይጣን ከውድቐኒ ብዙሕ ክደፋኒ፣ ጎይታ ረድኤተይ ኣጆኻ ይብለኒ። ክንደይ ዘገርም እዩ ናይ ኣምላኽና ፍቕሪ፣ ነፍሰይ ባህ ይበልኪ ብሓጎስ ዘምሪ፣ ነፍሰይ ባህ ይበልኪ ብሓጎስ ዘምሪ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ክሓስብ ክጭነቕ ኣዝየ እውን ክሽገር፣ ኣጆኻ ይብለኒ ህያው እግዚኣብሔር። ዝጸናናዓሉ መንፈሱ ሂቡኒ፣ ንነፍሰይ ኣህዲኡ ሰላመይ ኮይኑኒ፣ ንነፍሰይ ኣህዲኡ ሰላመይ ኮይኑኒ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንዓይ ዝጎድለኒ ከቶ የብለይን፣ ዝደልዮ ዘበለ ካብ ጎይታ ኣይስእንን። ኩሉን ብኹሉን እዩ ንዓይ ዝመርሓኒ፣ ናቱ ብምዃነይ ኣዝዩ ባህ ይብለኒ፣ ናቱ ብምዃነይ ኣዝዩ ባህ ይብለኒ። እሙን እዩ ጓሳይ ኣዝዩ ዝሓልየለይ፣ እሙን እዩ ጓሳይ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ እተቐበለ እግዚኣብሔር ይቀበለልና። ኣቦና ኣቦ ቀሺ ቃለ ህይወት የስምዓልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ኣብ ቤትካ ክንእከብ ኣብ ዘዘለናዮ ኮይንና እውን ብሕልና ብመንፈስ ደው ኢልና ኣብ ዘለናዮ ናብዚ ምህልላ እዚ ክንርከብ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ኣሜን። ኩሉ ዝተማህለልናዮ ምህልላ ዝጸለናዮ ጸሎት ድማ ከም ቃልካ ግበረልና። ኣሜን። ተዘይትሰምዕ ኣይምጸዋዕናካን፣ ተዘይትህብ ኣይምለመናካን፣ ተዘይትርከብ ኣይምደለናካን፣ ተዘይትኸፍት ድማ ኣይምኳሕኳሕናካን። ስለ ትኸፍት ንኳሕኳሓካ ኣለና። ስለ ትሰምዕ ንጽውዓካ ኣለና። ስለ ትርከብ ንደልየካ ኣለና። ስለ ትህብ ድማ ንልምነካ ኣለና እሞ ኩሉ ከም ቃልካ ግበረልና። ኣሜን። ቅድሜኻ ዝቐረበ ንስኻ እትሪኦ፣ ንስኻ እትቕበሎ ግበረልና። ኣሜን። ርኢኻ ተቐቢልካ ድማ ኩሉ ኩነታትና ኣጸብቐልና። ኣሜን። ሽግርና ወዲእኻ፣ ከርተትና ኣብቂዑ፣ ሰላምን ህድኣትን ርግኣትን ኣብ ሃገርናን ኣብ ጎረባብትናን ኣብ ህዝብናን ዝሰፍነሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ በብኹርንዑ ትህወኽ ዘላ ዓለም ድማ ንጉስ ሰላም ንስኻ ኢኻ እሞ ሰላምካ ኣውርደላ። ኣሜን። ናይ ሰብ ሰላም ሓዲሩ ይውዕልን እዩ፣ ውዒሉ ይሓድርን እዩ። ናትካ ሰላም ግና ነባሪ እሞ ነቲ እትበና ሰላም ድማ ብእምነት ብቕንዕና ክንሕዞ ክንነብረሉ ድማ ኣተሓሕዝኡ እውን ምስጢርካ ግለጸልና። ኣሜን። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ኣሜን። ኣብ ቤትካ መጺኦም እግዚኣብሔር ኣምላኽና ህይወቶም ምሳኻ ጀሚሮም ኣለዉ እሞ ጀመርቲ ዘይኮኑስ ወዳእቲ ፈጸምቲ ግበረልና። ኣሜን። ምሉእ ህይወቶም መገድኻ፣ ምሉእ ህይወቶም ምሳኻ፣ ምሉእ ህይወቶም ድማ ብቓልካ ክነብሩ ናባኻ ነማዕቕቦም ኣለና። ኣሜን። ንዓኻ ተኾይኖም መገድኻ ተሕጆም ንሳቶም ረብሑ፣ ንሕና እውን ጽቡቖም ርኢና ንሕጎስ እሞ እግዚኣብሔር ኣምላኽና ምስ ውሉድና ኩን። እግዚኣብሔር ኣምላኽና ኣሜን። ዝወደቑ ኣተንስኣልና፣ ኣሜን። ጠፊኦም ዘለዉ ምለሰልና። ኣሜን። ብዙሓት ወለዲ ንብዓት ተነጺፎም ኣብ ሓዘን ውሉዶም ጠፊኦሞም ዝነብሩ ኣለዉ እሞ ንብዓቶም ድረስ፣ ኣሜን። ብኽያቶም ናብ ሰሓቕ፣ ሓዘኖም ናብ ሓጎስ ለውጥ። ኣሜን። ነቶም ኣብ ኢድና ዘለዉ ድማ ከይጠፍኡና ዝያዳ ኩሉ ናባኻ ነማዕቕቦም ኣለና። ኣሜን። ናትና ጉስነት ንእሽተይ እያ፣ ናትካ ጉስነት ግና ምሉእ እዩ እሞ ምሉእ ጓሳ ኢኻ እሞ ንህይወትናን ህይወት ደቅናን ናባኻ ነማዕቕብ ኣለና። ኣሜን። ህይወትናን ህይወት ደቅናን ናባኻ ነማዕቕብ ኣለና። ኣሜን። ህይወትናን ህይወት ደቅናን ናባኻ ነማዕቕብ ኣለና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነናብ ቤትና ድማ ብደሓነ ሰላም ምለሰና። ኣሜን። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣሜን። ኣብ ሕማም ኣብ ስቓይ ንዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ስቓዮም ኣቕልል። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱዋን ሳይሩ ወሕፃናት በበስምክሙ ኩኑ ፍቱሓነ ወንጹሃነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ኸይኣለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ፍታሕኩም። በእንተ እግዝእትነ ማርያም መሐረነ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። እግዚኣብሔር ይቀበሎ፣ ኣብ ኣሜን። ሰማይ ይዕረግ። ኣሜን። ደቅና ድማ ኣምላኽ ባርኩም። ኣሜን።